ዝተበራበርኩላ ዕለት بتوع مزجي تسفاي كساع ودي 23 عامت مس ولدي زقمت زنبركو كندو عدمي غير كنساي غنا مس ولدي منبريكا زت حساسبني نبران انت بحماغي انت سكنتات سلازي فقده بزي سرح مس ولدي انت نبركو زسكفني نبران انت خنا ግን ገለ ካብ መሳቶይ ክንዲ ሰብ ኣኺሎም ክነሶም ነፍሶም ክእሉ ብዘይ ምኽኣሎም ኮስቆርቁሩ ብሰምዕ ነይረ ወላ እኳ ምስ ወለደይ ምህላወይ ዘየሰክፈኒ እንተነበረ እንታይ ከም ዝኾንኩ ግን ሕጉስ ኣይነበርኩን ሓደ እዋን እሞ እዚ ክብሎ ብዘይክእል ምኽንያት ፈፂመ ተስፋ ቆረጽ ምንባረይ ባዶ ኮይኑ ይስምዓኒ ብሓሳብ ህውፀት ዓቕመይ ዘይበፅሖ ሕልሚ ጋሕዲ ይመላለሰኒ ተሚለ ዘየላ ሓልም በብእዋኑን ኣብ ዝተፈላለየ ዓውደን ፍሉጥን በዓል ዝናን ክኸውን የዝሓልም ኣብቲ መወዳእታ ምስ ወለደይ ዝነበርኩሉ እዋን ብዘይቋርጽ ጭንቀት ተሳቐየ ህይወት ከም ዘይትውዳእን ተስፋ ተቆርጽን ጉዕዞ ኮይናትኒ ብንጹር ዝፈለጥኩ ወላ ሓንቲ ምኽንያት ኣይነበረን ሓንሳእ ሃፂልካ ናብ ስደት ጥፋ ይመጸኒ ሓንሳእ ድማ ናብ መስተይ ይኽኩበኒ ኣብ ገለ እዋን ድማ ብደቃቕቲ ምኽንያት ምስ ሰባት ይባኣስ ንኽትነብር ዘይብህግ ህይወት ይሕልፈ ሰብ ዘይፈልጦ ምኽንያት ህይወቱ ይጸልል እናበልኩን ነፍሰይን ተሓተትኩ እኳ መልሲ ረኸብኩን ሓቆም እዮም ካብ ጽኑዕ ሓንጎል መልሲ ኣይርከብኒ ክብሉ ጉዳይ ኣይነበረን እምበር ገለ ቀረብተይ እንደለይቲ ጽቡቐይን ዘውን ክትብል ካብ ትውዕል ወላ ንመውዓሊ ዝኾነካ ስራሕ ዘይትጅምር ይብሉኒ ነይሮም ኣነ ግን ስራሕ ክጅምር ድየ ከመይ ዝበለ ስራሕ ኣሕሲብኒ ይፈልጥን ጥራይ ሓንቲ መዓልቲ ነፍሰይ ዝኽኣልኩ ፍሉጥ ሰብ ክኸውን ከም ዝኾንኩ ይረኣየኒ ነይሩ ወለደይ ፈጣሪ ጻምኦም ይሃቦም ሓንቲ መዓልቲ እኳ ሕማቕ ገጽ ኣይረኣዩንን ካብቲ ክገብሩለይ ዝኽእሉ ኩሉ ናይ ጉዱልለይን መሕልፎ ከምስ ከለኹን ቀሊል ሕማም ክሕዘኒ ከሎን ይሻቐሉለይ ነበሩ ኣብ ርእሲ እቲ ዝነበረኒ ጭንቀት እንተዝውስኹን እሞ ሰብ ኣይምኾንኩን ሓንቲ መዓልቲ ኣጋእዋን ዕራርቦይ ከብድብድ ምስ በለኒ ብድሕሪ ዋይ ማዕጾ ገዛና ወፄ ኣብ ቀጽሪ ገዛና ኮፍ ኢለ ኣብ ሓሳብ ጥሒለ ነበርኩ ኣብ ከምኡ እዋን ኣብ ገዛ እንተሃለ ነታ ናይ ዕራርቦ ፀሓይ ስለ ዝብህጋ ኣብኡ ኮፍ ዝብል እንትኾንኩ እኳ ናይ ጎረባብትና ንውነጀው ናይ ቆልዑ ዋዕዋዕታን ስለ ዝርብሸኒ ግን ምስ ነፍሰይ ዝዛረበሉ ዕድል ኣይነበረንን ኣብዚ ዓለት ግን ደቂ ኸንሸሎና ኣብ ገገዝኦም ኣስቂጦም ገለውን ስለዚኣተው ኩሉ ነገር ጸጥ ኢሉ ነበረ ናይ ቆልዑ ጎረባብትና ዝኾኑ ረጋቢት እዋን እቶ ኮይኑ በብዝነበሩ ተኣኻኺቦም ክሳብ ዝሰፍሩ ፀሓይ ንኽጽልው ግዲ ኮይኖም ኣብ ጫፍ ዚንጎ ገዛውትና በብጽምድሪኦም ነይረ ገሊኣቶም ይሓቁ ገሊኣቶም ይሰዓዓሙ ገሊኣቶም ጸጉሮም ኣኸይፎም ዝተተኸሱ ይመስሉ ኣድህቦይ ስሒቦም ተሚለሪኦም ነበርኩ ብዓቢኡ እውን ቅድሚኡ ካልእ ዝርአ ስለ ዘይነበረ ንሳቶም ብምምጽኦም ካብ ሓሳብ ተበራቢረ بحد وجن نايت زينغو أقرب أوان زأخلو كل الترجابيتن ولدن النبرو كدميو سحتي لاري أمنيره نس ولدهم حجب كبلو تتابعت عيو خونة أقوان ستيتي كبافهم قال نجار كبل عوامن نساتهم وناب عف ولدهم حنفنف كلهم كلو الزوام نبركو እቶም ናሽቱ ግዲ ምብራር ጽቡቕ ገይሮም ዘይመለኽዎ ኮይኖም ወለዶም ናብ ሰፈሮም እናኣተው ኣብቲ ዚንጎ ይተርፍሞ ነገር ወላዲ ክሳብ ደቆም ዝኣትው ብሻቁሎት ካብ ዚንጎ ናብ ጋቢያ ክመላለሱ ርኢ ነበርኩ ኣብ መወዳእታ መሪሖም ምስ ኣተው ሩፍ ይብሉ ኣብቲ ዓለት ግን እቶም ናሽቱ ዝነበሩ ድሮ ኣኺሎምሲ በሪሮምን ክንርሩ ኢሎም እዮም ግዜኦም ጸብጺቦም ተመሊሶም ፀሓይ ክትዓርብ ምስ በለት ኩላቶም ለናብ ሰፈሮም ኣተው ወለድን ደቅን እውን ከምኡ እንተኾነ ግን እቶም ወለዲ ከምዛ ብሓንሳእ ዘይጸንሑ ንደቆም ብነድርና ተኸቡ ከሳግብዎም ረኣኹ ነገራቶም ገሪሙን ተሚለጥነት ብነድርና ተኸቡ ካብቲ ጋቢያ ከም ዝወፁን ገበርዎም ናትና ዝብልዎ ጋቢያ ስለዝነበሮም ከዓ ኣብ ልዕሊ ዚንጎ ዓለቡ ናበይ ከም ዘብሉ ንኽርኢ ክሳብ መወዳእታ ተጸበኹ መሬት ኣመምሳዩ ኸኣ ንሰማይ ገጾም በሪሮም ኣርሓቁ ስለምንታይ ዝብል ሕቶ ቀልጢፉ ይተመለሰለይ ኣብ መንጎኦም ዝነበረ ፍቕሪ እርዮ ነይረ ወለዶም ደቆም ክሳብ ዝሰፍሩ ዝነበሮም ሻቁሎት ተዓዚበ ሕጂ ደኣ እንታይ ገይሮሞም ኢለ ብውሽጠይ ሓሰብኩ ድሓር ግን እናተሰቆረኒ መፅዩ
ክሳብ ዝዓብዩ ክሳብ ገዛእ ርእሶም ወፊሮም ክኣትዉ ዝኽእሉ ናብዮሞም ኣሳልዮሞም እኒኦም ሽዑ ግን ነፍሶም ስለ ዝኽኣሉ ናይ ገዛእ ርእሶም ህይወት ክመርሑ ኣለዎም ማለት እዩ በልኩሞ እንስሳታት ካብኡ ናብኡ ድማ እዞም ደቀቕቲ ፍጥረት ደቆም ክናብዩን ምስ ኣኸሉ ከፋንኡንሲ ምን ነገሮም እናበልኩ ንበይነይ ተገረምኩ ኣብታ ዕለቴ ድማ ናብ ነፍሰይ ተመሊሰ ወዲ 23 ዓመት ኮይነ ክሳብ ሕጂ ዝገበርክዎ እንታይ ኣሎ ወላ ሓንቲ ነገር ዘይሕግዝ ምስ ወለደይ ምቕማጠይ ክሕርትዕ ድዩ ዝብል ሓሳባት ተመላለሱኒ ኩነታት ናይቶም ረጋቢት ምሉእ ለይቲ ኣብ ሓሳበይ ሓደረ ወለደይ ንዓይን ኣሕዋተይን ካብ ህፃንነትና ደምና ረሓፁ ክዕቢና ከለዉ ተራእዩኒ ዝኾነ ነገር ክሰርሕ ዝኽእል መንእሰይ ኣብ ዝኾንኩሉ ከም ህፃን ውላዶም ኮይነ ነብር ከም ዝነበርኩ ተሰዊጡኒ ምስ ሓሳበይ ደቂሰ ምስ ሓሳበይ ተስየ ኣደያም ድቃሰይ ከለኹ ንዓባን ምፅእ ምስ በለትኒ ዘይከሞቱ ሕራይ እናበልኩ ኣይሕረርክዋን ብድዲለ ምስ መጻእክዋ ንሳውን ገሪምዋ ነትናተይ ዕጢጢ ኣብ ግምት ኣትያ ስለ ዝፀዋዓትኒ ሰንድን መትሓዝን ከይቀረብት እያ ጸኒሓ ናይ ጥዕኖ ድዩ ገዲላ ኮይና ድማ ቀዊላ ጠመተትኒ ካብ ገዛ ወፅኤ ክሳብ ድኳን ዝበፅሕ ኣይተረድኣንን ኣብ መንገድኻ እንታይ ርኢኻ ኢሉ ዝሓትት ሰብ እንተዝርከብ ወላ ሓንቲ ክምልስ ኣይምኽኣልኩን ኣብ ርእሰይ ኣነስ ከም ቆልዓ ናባንን ናብ እንዳ ጎረቤት ክልኣኽ ክሳብ መዓሴ ናይ ወለደይ ተጸባይ ኮይነ ክነብር ዝኾነ ይኹን ቁሩብ ኣታው ዝረኽበሉ ስራሕ እንተጀመርኩ እንታይ ክኸውን ዝብሉ ሓሳባት እናበፅበፁኒ በፂሐ ተመሊሰ ሽዑ መዓልቲ ስራሕ ኣበይ ክረክብ ከም ዝኽእል ክሓስብ ጀመርኩ ዝገርም እዩ እቲ ኣነ ስራሕ ዝብሎ ስራሕተኛ ዝጠለዋ ትካላዴን ኣብያተ ጽሕፈት ወረቐት ምስ ጠቃ ፈተና ጌርካ ኩሉ ነገር ኣማሊእካ ዝእቶ እዩ ቅድሚኡ ነግረ መገዳይ ዝሪኦ ዝነበርኩ ናይ ስራሕ ምልክታ ኸዓ ኣነ ዘይክእሎን ዓቕመይ ዘይበፅሖን ብምንባሩ ናይ ዕድል እምበር ናተይ ስንፍና ጌረ እወስዶ ይነበርኩ ሳላ ሓደ ዝፈልጦ ሰብ ኣብ ሓደ ሱፐርማርኬት ንብረት ከመላልስን ሕሳብ ኣኪበ ኸምፅእን ተቖፂረ ስራሕ ብቕልጡፍ ንኽሰልጠኒ ብሽክለታ ተደኒ ነይራ ንሓደ ፈታዊየይ ንሓንቲ ሰሙን ጥራይ ብሽክለትኡ ክህበኒ ምስ ሓተትክዎ ርኸባይ ትፅኣን ኢሉኒ ኣቦይ ሳሕቲ ዝንቀሳቐሰላ ፈፂሙ ካልእ ሰብ ዘልዕላ ብሽክለታ ኣብ ገዛና ነይራ ግን ቅድም ስራሕ ጀሚረ ቁም ነገር ክርእዮ ከም ዘለኒ ስለ ዝኣመንኩ ካብ ካልእ ክልምን ዝተደረኽኩ ስራሕ ድማ ጀመርኩ ብሓቂ በይ ከም ዝነበርኩ ሽዑ ፈሊጠ ፈፂመ ጠፊአ ነይረ ሰዓት 6 ናይ ንግሆ ተንሲአ ናብ ስራሕ ወፍር ፋዱስ ተነሲሐ ምለስ ክሳብ ሰዓት 8 ናይ ምሸት ሰሪሐ ገዛይ ኣቱ ንወለደይ ድሕሪ 6 መዓልቲ ስራሕ ምጅማሬ ነጊረዮ ሓጎሶምን ተስፋኦምን ኣብ ገጾም አንቢበዮ ክሰርሕ ኢሉ ዝተበገሰባ ነገራት እናጣጥሑሉ እዮም ዝኸዱ ኢላ ሓሰብኩ እታ ነቦይንኻ ሓቶ ዘሰከፈትኒ ብሽክለታ እኳ ብእግራን ብኢዳን መፀት ኣቦይ ነታ ናይ ልመና ብሽክለታ ምስ ረአየ ካበይ ከም ዘምፃእክዎ ሓተተኒ እሞ ናይ ልማኖ ምዃና ምስ ነገርክዎ ነታ ፅብቕትን ድልድልትን ብሽክለቱ ክጥቀመላ ፍቀደለይ ብዙሕ ከይፀናሕኩ ኸዓ ተገዳስነተይን ቅልጣፈይን ግድር እያ ሓንቲ በዓልቲ ሱፐርማርኬት ንዓኣውን ተመሳሳሊ ክሰርሓላ ሓተተትኒ ወሸለ ተረኺቡ ናይ ክልቲኡ ደሪበ ፅቡቕ ሰጎምኩ በቲ ኩሉ ጭንቀተይን ተስፋ መቁራፀይን ምኽንያት ዝፅንሉ ዝነበርኩ ንምንታይ ከም ዝኾነ ካባይ ቅንጥጥ ኢሉ ምስ ጠፍአ እዩ ተረዲዩኒ ስራሕ ካብ ዝጅምር ንድሓር ንፅባሒቱ ክሰርሖ ዝተዋሃበንን ብኸመይ ከስልጦ ከም ዘለንን ከሰላስል ፀብፃብ ሕሳብ ክገብር ክንደይ እቶት ከም ዝረኸብኩን ክረክብ ከም ዝኽእልን ክፅብፅብ ሓንጎለይ ናይ ስራሕ ጥራይ ምስ ኮነ ጭንቀትን ተስፋ መቁራፅን ቦታ ስኢኖ ካብ እቶተይ ንስድራና ዝኸውን ወሲነ ብኡ ንብኡ ኸዓ ኣበርክቶ ክገብር ጀሚረ ድሕሪ ስራሕ መሓዘይ ዕጉብን ሕጉስን እንተነበርኩ እኳ እታ ዝያዳ ዝተሓጎስኩላ መዓልቲ ግን ንዓይ ፍልይቲ እያ ነይራ ኣቦይ ዝበዝሕ እዋን ብእዋን እዩ ገዛ ዝኣቱ ትሕዝቶ ደኣ እናደረኾ እምበር ኣየብዝሕን እዩ እምበር ፈታዊ ቢራ ምዃኑ ፈልጦ ነይረ ሓንቲ ዕለት ሰንበት ሰዓት 7 ናይ ምሸት ኣቢሉ ስራሕ ወዲአ ገዛ ምስ መጻኹ ኣብ ገዛ ኮፍ ኢሉ ቴሌቭዥን ክርኢ ፀንሓኒ ሰንበት ስለ ዝኾነ ኣብ ገዛ ግዲ ውዒሉ ዝሰልከዩ ዝመስል ተሰኪፈዮ ኸማታ ድሕሪ ምጽናሕ ባባ ንዓነይ እምበር ዘወር ኢልና ሻሰት ኢና ንምፃእ በልክዎ ደጊመ መሲን ድዩ ገለ እናበለ ገንዘብ ግዲ ዘይነበሮ ናይ ስክፍቲ ዓጢጥ ይበለ
ንዓና ይብጅኻ ገዛኻ ውዒልካ ትኾን ተናፊስካ ትመጽእ ሓደ ክልተ ቢራ ኸስተይካ ምስ በልኮ እንታይ ገበርካ ዝወደይ ኮለል ክትብሉ ውዒልካስ ብምባል ሽዑውን ናይ ስክፍታ ይምበር ዘይደለየ ይነበረን ከብደይ ድማ በሊዑኒ ወላዲ ንደቁ ክብል ነፍሱ ቀፂዑና ነበረስ ካብ ውላዱ ኻይስከፍ በልኩ ብውሽጠይ ከም ዝመስለኒ ኣነ ወዱ ቁም ነገር በፂሐ ክሓልየሉ ምኽኣለይ ልዕለይ ንዓዩ ዘሕጉሰኒ ነይሩ ስለዚ ሓንሳብ ምስ ኣውፃእክዋ ስለ ዝደፈርኩ ግድን ኢለ ወጠጥ በልክዎ እሞ ብሓንሳብ ወፃእና ኣብ ሓንቲ ባርኣተና ንኽልቴና ቢራ ኣዚዘ ንፈለማ እዋን ነቦይ ክኸፍለሉ ንሱ ድማ ንፈለማ እዋን ወዱ ክጋብዞ ኣብ ክልቴና ዝነበረ ስምዒት ፍሉይ ነይሩ እንደገና ቢራ ኣዚዘ ንሱ ግን ይኣኽለኒ ኢሉ ተሪሩኒ ንዑ ካብ ውላድካ ምጽባይ ነውርዩ ኣነውን ኣብቲ ዝነበርኩ ዕድመ ኩሉ ነገር ካብ ወላዲ ምጽባይ ዝመስልዎ ጽቡቕ ነገር የለን ኩሉ ነገር ካብ ወላዲ ምጽባይ ውድቀት ከም ዝኾነ ዝተገንዘብ ኩሉ እዩ ንኽደግም ግድን ኢለ ተሪረዮ ብወገናይ ከምዝ ወላዲኻ ይህን ምብኽኻል ዝመስልዎ ጽቡቕ ነገር የለን ልበይ መሊኡ ብዙሕ ቁም ነገር ኣካፊሉኒ ብዙሕ እውን ሚዒዱኒ ቆሚልና ኮፊልና ዝተዘራረብናሉ ግዜ ኣይነበረን ሰለስተ ቢራ ሰኪና ገዛ ክንምለስ እንከለና ኣደይውን ንብርሃን ብዘሰንፍ ፍሽኽታ ተቐቢላትና ኣቦን ወድን ብሓንሳብ ክንዛወር ብምብቃዕና ደስ ኢልዋ እነሆ ድማ ካብታ መዓልቲ እቲኣ ጀሚረ ስራሕ ሙሉእ ሰብ ከም ዝገብረካ ተምሃርኩ